نحقኛ ፍቃሪ ወዲ ዘረጋግጹልና 12 ምልክታት حقኛ ፍቅሪ ኣብ حقኛ ፍቅሪ ስስዕ ወይ ድማ ነብሰይ ጣዕምን ዝበሃል የለን እቲ ወዲ ንዘፍቅራ ጓል ብዙሕ መስዋዕት እዩ ዝኸፍለላ ኣፍቃሪኺ ብልክዕ ዘፍቅረክ እንተኾይኑ حقኛ ፍቅሪ ብቃላት ጥራይ ዘይኮነ ብግብሪ ዘንጸባርቕ ምኽንያቱ ተግባር ካብ ቃላት ንላዕሊ ዓዊሉ ስለ ዝዛረብ ንዘፍቅራ ጓል ከም ትቐጻል ዘዛውራን ዘዕልላን ተቀላጢፉ ቀለቤት ብምግባር ይልዕል ፍቅሩ ክገልጸላ ዝጽዕር እቲ حقኛ ፍቃሪ ንስተመባጽዖን ምትግባር ድሕራ ይብልኒ ኣፍቃሪኺ ናይ ብሓቂ ከም ዘፍቅረኪ ብኸመይ ክትረጋግጽ ምኽኣልኪ ብልክዕ ከም ዘፍቅረኪ ዘረጋግጹልኪ ርጉጻት ዝኾኑ ገለ ውሕዳት ምልክታት ኣለዉ እምበኣር ነዝተዳልዩ ዘሎ ቪድዮ ምስ ተኸታተልክዮ ጽቡቕ ገይሩ ክጋሃደልኪ እዩ حقኛ ፍቃሪ ዘንጸባርቆ 12 ምልክታት ፍቅሪ ቀዳማይ ይከላኸለልኪ ኣፍቃሪኺ ከፋንወክ ከሎ ብሰላም ገዛ ምእታውኪ ንምረጋጋጽ ዝገብሮ ጻዕርታት ኣትሒትካ ይትረኣዮም ከምኡውን ብዛዕባ ምቁራርክን ዘይምቁራርክን ተገዲሱ ይሓተክ እንተሎ ልክዕ ይግደሰልክሎ ክኸስረክ እውን ፈጺሙ ኣይደልና ኣሎ ማለት እዩ ካልኣይ ከኽብረክ እዩ ዘፍቅረክ እንተኾይኑ ኣንጻር ድሌታትኪ ዝኾነ ነገር ክገብር ፈጺሙ ኣይደልን እዩ ኣብ ናይ ግላዊ ጉዳይኪ እትገብርዮ ውሳነታት ብዕምቆት ተረዲኡ ዘኽብሮ ንዕላማታትክን መርገጺታትክን ድማ የኽብሮምን ይሕበነሎምን ብናቱ ኣካይዳ ጥራይ ክትከዲ ከዓ ኣየገድደክን እዩ ሳልሳይ ኣይፈታተነክን እዩ ዝበዝሐ ግዜ ኣወዳት ናይ ርእየታዊ ፍጡራት እዮም ዘፍቅረክ እንተኾይኑ ዋላ ካልእ ተወናውን ጽብቕቲ ጓል እንተረኣየ ኣብ ጽባቐ ይኽዩ ዝግደስ ወላ እውን ብልዑል መጠን ካልእ ጓል ከተኳሽሙ እንተፈተነት ካብ ኣኽርሕቕ ይዝዕር ብርግጽ ኣብ ልዕሊ ካልኦት ኣዋልድ ጠብላሕታ ይብሉን ንሱ ንስኺ ካብ ኩለን ጽብቕ ኪኢሉ እዩ ዝሓስብ ራብዓይ ንስምዒታትኪ ይሕልዎም እዩ ብልክዕ እንተ ኣፍቂርኪ ንስምዒታትኪ ቀዳምነት ይዝህቦም ንሱ ኩሉ ግዜ ከመይ ይስማዓክ ከም ዘሎ እዩ ዝሓስብ ንስኺ ዘይትፈትዮ ነገር ካብ ምትግባር ይቁጠብ ከምኡውን ነቲ ናቱ ኣበር ከም መሓይሽ ይፅዕር ንዓኺ ሕርቕ እዮም ኢሉ ዝገመቶም ነገራት የጉድሎም ሓሙሻይ ትሑት ወይ ድማ መቕሉል እዩ ፍቅሪ ብዛዕባ ነብሱ ጥራይ ከም ዘይሓስብ ትዕቢት ድማ ከም ዘወንዝፉ እዩ ዝገብሮ ኣብ ልዕሊኽ ዘለዎ ፍቅሪ ኣመና መቕሉል ከም ዝኾኑ እዩ ዝገብሮ ስለዚ ድማ ክትበኣሱ ከለኹም ትዕቢቱ ወየንፀባርቖን ንዓኺ ንኸይኸስረክ ዝስምዖ ፍርሒ ካብቲ ኣብ ሂወቱ ዝሓስቦ ድሌታቱ ይዓቢ ሻድሻይ ኣብ ሂወት ክትዕወቲ ሞራል ይህበኪ እንተ ኣፍቂሩኪ ብእትጎናጸፍዮም ዓወታት ፈጺሙ ኣይቀንዕን እዩ ዋላ እውን ቀድሚዮ ይሕጐስ እምበር ሕማቕ ኣይስምዖን ብሓቂ እውን ኣብ ትዕወትሉ ግዜ ምሳኻ ሓቢሩ ክጽምብልን ንኸተባብዓክን ድሕር ኣይብልን እዩ ኣብ ዝለዓለ ደረጃ ንኽትበጽሕን ንሕልምታትክ እውን ንኽትጭብጥዮም ቀጻላ ኣብ ጎንኺ ዝኸውን ሻውዓይ ኣብ መዓልታዊ ህይወቱ ምስኡ ይጽምብረኪ ወዲ ንጓል ከፍቅራ ከሎ ኣብ ህይወቱ ክጥርንፋ እዩ ዝደሊ ንዓርኽቱን ስድርኡን ከላልያ ደስ ይብሎ ኩሎም ክፈትዉኽን ንስኽውን ክትፈትውዮምን ይደሊ ኣብ ዝኾነ ጉዳይ ምስኡ ክትህሉ ይደሊ ከምኡውን ኣብ ኣገደስቲ ኣጋጣሚታት ይማልኣኪ ሻሙናይ ካብቲ ዝቕበሎ ዝያዳ ክህብ ይፅዕር ሓቀኛ ፍቅሪ ኣብ ምሃብ ዝተመርኮሰ ኮይኑ ኣብቲ ናትኪ ህይወት ድማ ጽልዋ ምግባር ማለት እዩ እቲ ዘፍቅረክ ወዲ ኩሉ ብሉጥ ዘበለ ካብ ምልጋስ ድሕር ኣይብልን እዩ ሓቀኛ ፍቅሪ ማለት እኮ ክሳብቲ ዝኽኣልካዮ ምሃብ እምበር ዓጽፌታ ክመጸካ ምጽባይ ማለት ኣይኮነን ታሽዓይ ኣብ ክንዲ ኣነ ንሕና ክብል ይጅምር ኣብ ሕሉፍ ህይወትኩም ክልተ ዝተፈላለዩ ሰባት ኢኹም ነርኩም ሕጂ ግን ብሓባር ዝተዋሃድኩም ጽምዲ ኢኹም ዋላ ፍቃሪኺ በይኑ ኣብ ዝኾነሉ ካብኡ ከም ዘይትፍለይ ኢሉ ዝሓስብ
أبس خدو دما مسؤخت كدي يدلي دقي من بيني هيوت زيكونه نايكل التينا هيوتيو ناتنا عوت كمون ناتنا ني حبار سرح اندابليك حسب الجمر عسراي نسخي زغون قالكي تزاربكي بقليلو كرد أكي جمر كلتا سبات أب فقري مسهلو بقالكو قلتو أب زيد ليم همت بوشت أم كردادو يقول يوم زفكرك انت غينو زغون نقر كي قلت كلو نسمعيثاتك بقليلو كاب قلتك خنبوهم يقليو مسوش تقيب بالعول ناي مدنقات سمعيثاتن مرداني وهاد عسرت حدا حقوسكي حقوسيو نسخي أبت حقوسلو نسون معريخي حقوس فقرات مخان مالت أبني حوار قجل مخان مالتيو ننحد حدوم دما كل جزي تحقاقزو زفكرك ودي كل جزي حقوس تغين كيقري أكيد اللي زي حقوس خنا قرات دما يقبرلكي عسر تخلط بقليلو كتلاليو يغي حادثة انتر أفكيرك قالو بقصبت كسمعك غجمريو انتر أخت حقوس جميركي وشت أخوون سلام ملآتن كسمعك انتر أجميرو إذا أفكيرك زلو ودي كأند مغنياتك خوني قليو كم زفكركن كم زيفكركن بخمي فليت كلاغي كابتو مكرخي بزعب حق أنيا سمعيتات فقر زلك ريتو أبتحت تصحفلنا نزا channel حدش زخونكم كبرات تخطتلتي نخالوت مارتنا زناقعتن فيديوتات بقليل المكتتال لايك كومنت شير سابسكرايب مقبار أيترسعو ندوم قزيكم سويكم سلز تخطتلكمنا عزينا يانا مسكن يغني لنا